ሰላም ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ዕለታዊ ዜና ስፖርት እንሆ። ማንቸስተር ዩናይትድ ኣብ መስመር ምክልኻልን ምክፍፋልን ቸልሲን ዝጻወት ንጎሎ ካንተ ከተፈርሞ እንተኽኢላ፣ ኣብ ዓመተ ስፖርት 2020/21 ዘይትጸዓድ ጋንታ ክትከውንን ጽዋእ ክትዓትርን ከም እትኽእል ናይ ክንፊ ተጻዋታይ ክሪስታል ፓላስ ኣንድሮስ ቶንሰንድ ሓቢሩ። እቲ ተጻዋታይ ኣብ ዘካየዶ ቃለ መሕትት፣ ማን ዩናይትድ ነቲ ወዲ 29 ዓመት ምኩር ተጻዋታይ ኣብዚ ክረምቲ እዚ ናብ ሜዳ ኦልድ ትራፎርድ ንምምጻእ ብዕቱብ ክትሓስበሉ ከም ዘለዋ ድሕሪ ምዝኽኻር፣ 100 ካብ 100 ኣረጋጊጸ ክዛረብ እንተኾይነ፣ ካንተ ብዝበለጸ ክጻወተሉ ዝኽእል ቦታ ብቕድሚ እቶም ኣርባዕተ ዳሕረዎት ተኸላኸልቲ እዩ። ኣብኡ ኮይኑ ድማ ንመስመር ምክፍፋል ይሕልዎ። ብኻልእ ኣዘራርባ፣ እዚ ካንተ ዝጻወተሉ ቦታ ከም መንደቕ ኣብ መንጎ ኣርባዕተ ናይ ድሕሪት ተኸላኸልትን መስመር ምክፍፋልን ጌርካ ክግለጽ ይከኣል ክብል ሓቢሩ። ወሲኹ ድማ፣ ካንተ ኣብዚ ዝተጠቕሰ ቦታ እቲ ዝበለጸ ተጻዋታይ ናይ ዓለምና እዩ። ክወዳደሮ ዝኽእል ተጻዋታይ ወላ ሓደ የለን። ስለዚ እንተ ደኣ ናብ ማን ዩናይትድ ግዒዙ፣ ሬድ ደቪልስ ኣብ ዝኾነ ይኹን ግጥም ኩሉ ግዜ በዳህቲ ኮይኖም ንኽቐርቡ ከኽእሎም እዩ። ምኽንያቱ ምምጻእ ካንተ ናብ ማን ዩናይትድ፣ ፖል ፖግባን ብሩኖ ፌርናንደስን ኳዕሳሱ ብብዝሒ ክሕዙን ኣብ ዓወት ጋንትኦም ዝለዓለ ተራ ንኽህልዎምን ናጽነት ስለ ዝህቦም ክብል ትንተንኡ ሂቡ። ነቲ ዝሃቦ ትንተናን ምሕጽንታን ከኣ ከም ዴይሊ ኤክስፕረስ ዝኣመሰላ ብርክት ዝበላ መርበባት ሓበሬታ ስፖርት ዓዲ እንግሊዝ ሸፈነ ሂበንኦ ኣለዋ። ናይ ፈረንሳ ዜግነት ዘለዎ ንጎሎ ካንተ ኣብ ናይ ዝሓለፈ 2019/20 ግጥማት ፕሪምየር ሊግ እንግሊዝ ማልያ ቸልሲ ወድዩ ኣብ 22 ጸወታታት ክስለፍ እንከሎ፣ ሰለስተ ሸቶታት ከኣ ብስሙ ኣቑጺሩ። እታ ጋንታ ኣብ መሳልል ፕሪምየር ሊግ ራብዓይ ደረጃ ንኽትሕዝ እውን ግዲኡ ዕዙዝ ነይሩ። ኣብ ዝሓለፈ ግጥማት ፕሪምየር ሊግ ሳልሳይ ደረጃ ብምሓዝ ጸወታኣ ዝዛዘመት ማን ዩናይትድ ምስ ካልኦት ዓበይቲ ጋንታታት ኤውሮጳ ክትነጻጸር እንከላ፣ ነዚ ተኸፊቱ ዘሎ መስኮት ምስግጋር ተጻወትቲ ዳርጋ ብስቕቲ እያ ትዕዘቦ ዘላ ክበሃል ይከኣል። ክሳብ ሕጂ ንወዲ 23 ዓመት ተጻዋታይ ኣያክስ ዶን ቫን ደ ቢክ እንተዘይኮይና፣ ነቶም ካልኦት ክትሓተሎም ዝጸንሐት ተጻወትቲ ከተፈርሞም ኣይከኣለትን ዘላ። እዛ ብኣሰልጣኒ ኦሌ ጉናር ሶልሻየር ትእለ ጋንታ ዝመጽእ 19 መስከረም ምስ ክሪስታል ፓላስ ብምግጣም ናይ 2020/21 ፕሪምየር ሊግ ጸወታኣ ኣሃዱ ኢላ ክትጅምሮ እያ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዓመት ውድድር ጸወታ ፋንታዝያ ፉትቦል ብልሒ ዝሓትት ናይ ኣእምሮ ጸወታ እዩ። መንኩም ይበልሕ፣ IQ ዝለዓለ ዘለዎ መን እዩ? እምበኣር ኣብ ኩዕሶ እግሪ ዘለኩም ኣእምሮኣዊ ብልሒ፣ IQ፣ ንምምስካር ኣብ ፋንታዝያ ሊግ ሲነማ ሰመረ ተመዝገቡ። ናይዚ ሊግ መመዝገቢ ኮድ IIDDMD ዝብል ተጠቂምኩም ክትጽንበሩ ትኽእሉ ኢኹም። ክደግመልኩም እየ፣ IIDDMD። ናይዚ ውድድር እዚ ተዓዋቲ ኣብ መወዳእታ ሕፍስ ዝበለ ሽልማት ከም ዘለዎ ኣይትረስዑ። ሲነማ ሰመረ። ሰሙናዊ ልዕሊ ፍርቂ ሚልዮን ፓውንድ እናተኸፍለ ንኽጻወት ኣብ ጥሪ 2018 ካብ ኣርሰናል ናብ ማንቸስተር ዩናይትድ ዝገዓዘ ቺለኣዊ ኣሌክሲስ ሳንቸዝ ኣብ ማን ዩናይትድ ፈጺሙ ሕጉስ ከም ዘይነበረ ተዛሪቡ። ኣብዚ ግዜ እዚ ብናይ ሓደ ዓመት ልቓሕ ምስ ኢጣልያዊት ክለብ ኢንተር ሚላን ኣብ ምጽዋት ዝርከብ ወዲ 31 ዓመት ሳንቸዝ ካብታ ምስ ማን ዩናይትድ ተጸንቢሩ ልምምድ ዘካየደላ ቀዳመይቲ መዓልቲ ጀሚሩ ውዕሉ ሰሪዙ ናብታ ዝመጻላ ኣርሰናል ክምለስ ይደሊ ከም ዝነበረ ዴይሊ ሜይል ሓቢራ። ሳንቸዝ ማን ዩናይትድ ሰሙናዊ ልዕሊ 500,000 ፓውንድ መሃያ ክትገብረሉ ምዃና ምስ ሓበረቶ እዩ ንኣርሰናል ሓዲጉ ናብ ሜዳ ኦልድ ትራፎርድ ኸይዱ። ኣማሲኡ ድማ ማን ዩናይትድ ንሄንሪክ ሚኪታርያን ንኣርሰናል ሂባታ። እንተኾነ እቲ ኣባል ሃገራዊት ጋንታ ቺለ ዝኾነ ኣጥቃዓይ ናብታ ካብ ብንእሽትኡ እተወናወኖ ዝነበረት ዓባይ ጋንታ ድሕሪ ምምጽኡ ብኡ ንብኡ እዩ ዝነበሮ ሕልምን ኣብ ባይታ ዝጸንሖ ክውንነትን በበይኑ ኮይኑ ጸኒሕዎ። ክሳብቲ ብለቓሕ ናብ ኢንተር ሚላን ዝተሰጋገረሉ ግዜ ማልያ ሬድ ደቪልስ ወድዩ ኣብ 45 ግጥማት ክስለፍ እንከሎ ሓሙሽተ ሸቶታት ጥራይ ድማ ብስሙ ከቑጽር ክኢሉ። ሳንቸዝ ኣብ ኢንስታግራም ብቪድዮ ኣብ ዝሃቦ ሓበሬታ፣ ናብ ማን ዩናይትድ ናይ ምኻድ ዕድል ምስ ኣጋጠመኒ ኣዝየ ተሓጒሰ። እቲ ዕድል ኣመና እዩ ኣወናዊኑኒ፣ ከም ሓደ ንዓይ ክብል ዝመጸ ብርቂ ነገር ገይረ ድማ እየ ወሲደዮ። ምኽንያቱ ብህጻነይ እንከለኹ ነታ ጋንታ ብዘይ መጠን እየ ዝፈትዋ ነይረ ክብል ገሊጹ። ኣስዒቡ ድማ፣ ብዛዕባ እቲ ኣብ ሜዳ ኦልድ ትራፎርድ ክጽበየኒ ዝኽእል ክውንነት ብዙሕ ከይሓሰብኩን እኹል ሓበሬታ ከይሓዝኩን እየ ክታመይ ኣብ ማን ዩናይትድ ኣንቢረ። ምስ ሬድ ደቪልስ ተጸንቢረ ልምምድ ከካይድ ምስ ጀመርኩ ግን፣ ኣብ ኣእምሮይ ዘይነበሩ ንድልየታተይን ባህግታተይን ዝጻረሩ ብዙሓት ነገራት ክገሃዱለይ ጀሚሮም። ሽዑ ኣብ ገዛ ንወኪላተይ ጸዊዐ፣ ምስዛ ጋንታ ፈጺሙ ስለ ዘይማእማኣኒ፣ ውዕለይ ክስርዞ ዝኽእል እንተኾይነ ናብ ኣርሰናል ክምለስ ይደሊ ኣለኹ ኢለ ሓቢረዮም። ሕጂ ደኣ ኦሮማይ፣ ፈሪምካ እንዲኻ ብምባል ካርካር እናበሉ ክስሕቁኒ ምስ ጀመሩ ግን፣ ኣማራጺ ከም ዘይብለይ ንነብሰይ ከእምና ፈቲነ ክብል ኣብቲ እዋን ዝነበሮ ስምዒታት ንተኸታተልቱ ኣካፊሉ። ኣብ ሓያለ ግጥማት ሞሪኖ ን90 ደቓይቕ ሙሉእ ኣብ መንበር ተቐየርቲ ኮፍ የብሎ ምንባሩ ዝዘከረ ሳንቸዝ፣ ዓቕሉ ምስ ጸንቀቐ ናብ ኢንተር ሚላን ክፋኖ ከም ዝሓተተ እውን ኣብቲ ናይ ኢንስታግራም ሓበሬትኡ ከይጠቕስ ኣይሓለፈን። ሞሪኖ ኣብ መስከረም 2018 ንሳንቸዝ ኮፍ ኣቢሉ ኣብ ሜዳ ኦልድትራፎርድ ኣንጻር ዌስትሃም ዘካየዶ ግጥም ብዘሕፍር ስዕረት ማን ዩናይትድ ድሕሪ ምዝዛሙ፣ እቲ ፍጻሜ ንመጻኢ ዕድል ናይቲ ኣሰልጣኒ ኣብ ኦልድትራፎርድ ኣብ ምልክት ሕቶ ከም ዘእተወ እውን ሳንቸዝ ኣብ ሓበሬትኡ ጠቒሱ ኣሎ። ግጥማት ፕሪምየር ሊግ እንግሊዝ ናብ ተኸታተልቲ ብቐጥታ ንምፍናው ኣብ መንጎ ቻይናዊት መደበር ቴሌቪዥንን እቲ ፕሪምየር ሊግን ኣብ 2019 ተኸቲሙ ዝነበረ ናይ 1 ቢልዮን ዶላር ውዕል ዓመት ከይመልአ ከም ዝተሰረዘ ተሓቢሩ። እዚ ዝግለጽ ዘሎ ክለባት ዓዲ እንግሊዝ ብሰንኪ ለበዳ ቫይረስ ኮሮና ከቢድ ፊናንሳዊ ክሳራታት ኣጋጢሞን ኣብ ዘለወሉ እዋን እዩ። ብመሰረት መርበብ ሓበሬታ ዴይሊ ሜይል፣ እታ PPTV ዝተባህለት መደበር ቻይና ነቲ ኣብ ነፍሲ ወከፍ ዓመተ ስፖርት 380 ጸወታታት ዘእንግድ ፕሪምየር ሊግ እንግሊዝ ካብ 2019 ክሳብ 2022 ብቐጥታ ከተመሓላልፎ፣ ኣማሲኡ ድማ 956 ሚልዮን ዶላር ክትከፍል እያ ውዕል ከቲማ ነይራ። እንተኾነ ብሰንኪ እቲ ኣብ ፈለማ እዚ ዓመት ብደረጃ ዓለም ዝተኸስተ ሓድሽ ለበዳ ቫይረስ ኮሮና፣ ግጥማት ፕሪምየር ሊግ እንግሊዝ ካብ መጋቢት ጀሚሩ ክሳብ ሰነ ደው ክብል ስለ ዝተገደደ፣ እታ ቴሌቪዥን ኣደዳ ክሳራ ከም ዝኾነት እዩ ዝግለጽ። ስለ ዝኾነ እታ ቻይናዊት ቴሌቪዥን ናይ ቀዳማይ ዓመት ጸወታታት ማለት ናይ ዓመተ 2019 20 ግጥማት ፕሪምየር ሊግ ኣብ ዝሓለፈ ወርሒ መጋቢት ክትከፍሎ ዝግባኣ ዝነበረ 292 ሚልዮን ዶላር ከይከፈለት እያ ተሪፋ። ዓቕሎም ዝጸንቀቑ ኣካያድቲ ፕሪምየር ሊግ እንግሊዝ ከኣ ነቲ ውዕል ከም ዝሰረዝዎ ኣፍሊጦም ኣለዉ። ክለብ ኣርሰናል ንኡራጋያዊ ሉቃስ ቶሬራ ናብ ኢጣልያዊት ክለብ ፊዮረንቲና ብለቓሕ ብምስዳድ ናይዚ ዓመት እዚ መስርሕ ምስግጋር ከተጻፍፍ ምዃና ኣፍሊጣ። እታ እንግሊዛዊት ክለብ ምስታ ኢጣልያዊት ክለብ ብዛዕባ ፈላሚ መስርሕ ውዕል ለቓሕ ሉቃስ ቶሬራ ክትዘራረብ ጀሚራ ከም ዘላ ጠቒሳ፣ እንተ ደኣ ሰሊጥዋ እውን ነቲ ናይ ለቓሕ ውዕል ዝመጽእ ዓመት ቀዋሚ ክኸውን ከም እትደልዮ ኣረዲኣ። ኣርሰናል ኣብ 2018 ንቶሬራ ብ26 ሚልዮን ፓውንድ ካብ ኢጣልያዊት ክለብ ሳምፕዶርያ ከም ዝዓደገቶ ዝፍለጥ ኮይኑ፣ ሕጂ ድማ ነቲ ወዲ 24 ዓመት ተጻዋታይ ብ20 ሚልዮን ፓውንድ እያ ንፊዮረንቲና ክትህባ ወጢና ዘላ። ብምቕጻል ሰሜን ለንደናዊት ክለብ ኣርሰናል ነቲ ኣብታ ክለብ ከም ናይ ማእከል ተኸላኻሊ ዝጻወት ዘሎ ወዲ 32 ዓመት ግሪኻዊ ሶክራተስ ናብ ናፖሊ ከተሰጋግሮ ምዃና ተሓቢሩ። ፕረዚደንት ክለብ ናፖሊ ኣውሬሎ ደ ላውረንቲስ ብወገኑ ነቲ ከም ናይ ማእከል ተኸላኻላይ ክለብ ናፖሊ ኮይኑ ዝጻወት ዘሎ ሰኔጋላዊ ካሊዶ ኩሊባሊ ናብ ማንቸስተር ሲቲ ሰዲዱ ንሶክራተስ ከፈርሞ ከም ዝደሊ ከም ዝሓበረ መርበብ ሓበሬታ ጎል.ኮም ኣፍሊጣ። ብዘይካዚ ክለብ ኣርሰናል ዝወስዶም እንተ ደኣ ረኺቦም ንስዒድ ኮላሲናች፣ ካሉም ቻምበርስ፣ ስኮድራን ሙስጦፋን ሮብ ሆልዲን ኣብዚ ወቕቲ እዚ ክፋነዉ ድሉዋት ከም ዘለዉ ሓቢራ። ብተወሳኺ እቲ ብ30 ሚልዮን ፓውንድ ክትሸጦ ምዃና ዝገለጸቶ ሄክተር በለሪን እውን ፈረንሳዊት ክለብ PSG ተገዳስነት ኣሕዲራትሉ ከም ዘላ ገሊጻ። ኣብዚ ብሕጂ ዝጅምር ዓመተ ውድድር ዓቕምታታ ኣሓይላ ዓወታት ክትጓናጸፍ ትሸባሸብ ዘላ ክለብ ኣርሰናል ኣቐድም ኣቢላ እውን ንብራዚላዊ ዊልያን፣ ንስጳንያዊ ጋብሪኤል ማካልሄስን ብራዚላዊ ዳኒ ሴባሎስን ናብ ሕቑፋ ከም ዝጸንበረቶም ይዝከር። ሊዮነል መሲ ሎሚ ብዛዕባ መጻኢኡ ኣመልኪቱ መግለጺ ከውጽእ ምዃኑ መርበብ ሓበሬታ ማርካ ኣፍሊጣ። ንሱ ኣብ ባርሳ ክጸንሕ ድዩ ወይስ ምስታ ክለብ ጀሚርዎ ዘሎ ረጽሚ ክቕጽሎ እዩ ኣብቲ ሎሚ ከውጽኦ ትጽቢት ዝግበረሉ ዘሎ መግለጺ ክንጽር ምዃኑ ተሓቢሩ። ንመሲ ከም ወኪሉ ኮይኑ ዝማጎት ዘሎ ወላዲኡ ጆርጅ መሲ ብዛዕባ መጻኢ ወዱ ጥጡሕ ባይታ ንምጥጣሕ ምስ ፕረዚደንት ክለብ ባርሴሎና ጆሴፍ ማርያ ባርቶሞዩን ካልኦት ሓለፍቲ ክለብ ባርሴሎናን ኣብ ጽዑቕ ርክባት ከም ዝርከብ ዝፍለጥ ኮይኑ፣ ተስፋ ዝህብ ዝርርባት ከም ዘካየደ ከም ዝሓበረ መርበብ ሓበሬታ ጎል.ኮም ኣብ ገጻታ ኣስፊራ። ሊዮነል መሲ ኣብዚ ወቕቲ እዚ ኣብ ሜዳ ኖ ካምፕ ክጸንሕ ተኽእሎ ክህሉ ከም ዝኽእል ወላዲኡ ከም ዝተዛረበ እውን ሓቢራ። እዚ ከምዚ ኢሉ እንከሎ፣ ጀርመናዊት ክለብ ሽቱትጋርት ንመሲ ብ900 ሚልዮን ዩሮ ንኸተፈርሞ ገንዘብ ናይ ምውጻእ ጎስጓስ ከም ዝጀመረት መርበብ ሓበሬታ ማርካ ገሊጻ። እዛ ጀርመናዊት ክለብ ጀሚራቶ ዘላ መስርሕ ልዕሊ ጎስጓስ ዝኸይድ ዕላማ ዘለዎ ምዃኑ ዝጠቐሰት ምንጪ፣ እወታዊ ጽልዋ ክህልዎ ከም ዝኽእል ኣባላት እታ ክለብ ከም ዝገለጹ ተሓቢሩ። ክንዲ እቲ ተደልዩ ዘሎ መጠን ገንዘብ ምስ ተኣከበ መሲ ምፍራም እንተ ደኣ ኣብዩ ግና፣ እቲ ዝተዋጸ ገንዘብ ንቪቫ ኮን ኣግዋ ዝተባህለ ትካል ግብረሰናይ ክወሃብ ምዃኑ እታ ክለብ ኣፍሊጣ። ብዘይካዚ ጋዜጣታት ኣርጀንቲና መስርሕ ምስግጋር መሲ ከም ዘይሰልጥን ዳርጋ 90 ሚእታዊት ኣብ ባርሴሎና ንሓደ ወቕቲ ጸወታ ክቕጽል ከም ዝኽእልን ኣብ ጽሑፋተን ይገልጻ። እዚ ግን ብመንጽርታ ልዑል ድሌት ኣሕዲራትሉ ዘላ እሞ ብዙሕ ግን ንምውናኑ ዘይተሃወኸት እትመስል ማንቸስተር ሲቲ ክነጻጸር እንከሎ፣ መሲ ካብ ስጳንያ ናብ ዓዲ እንግሊዝ ክግዕዝ ከም ዝኽእል ይሕበር እዩ። ካብ ክለብ ባርሳ ክወጽእ ከም ዝደሊ ድሕሪ ምግላጹ፣ ምስታ ክለብ ኣብ ከቢድ ረጽሚ ተሸሚሙ ዝርከብ ሊዮነል መሲ ካብ ሜዳ ኖ ካምፕ ወጺኡ ናብ ክለባት ዓዲ እንግሊዝ ክመጽእ ከም ዝኽእል ኣብ ዝግለጸሉ ዘሎ ግዜ፣ ኮኾብ ናይ ጸጋም ተኸላኻላይ ሊቨርፑል ወዲ 26 ዓመት ኣንዲ ሮበርትሰን መሲ ኣብ ባርሳ ክጸንሕ ከም ዘለዎን ናብ ክለባት ፕሪምየር ሊግ መጺኡ ክርእዮ ከም ዘይደልን ተዛሪቡ። እቲ ስኮትላንዳዊ ተኸላኻላይ ኣስዒቡ፣ ሊቨርፑል ንመሲ ንኽተፈርሞ ዝነበራ ፈተናታት ከም ዘቋረጸቶ ጠቒሱ፣ መሲ ኣብዚ ወቕቲ ስፖርት እዚ ናብ ክለባት ዓዲ እንግሊዝ ናይ ምስግጋር ሕልሙ ክሰልጦ ከም ዘይኮነ ሓቢሩ። ሽዱሽተ ግዜ ሽልማት ባሎን ዲኦር ዝዓተረ ኣርጀንቲናዊ ወዲ 33 ዓመት መሲ፣ ኣብዘን ዝሓለፋ ሳምንታት ጀሚሩ ካብ ባርሳ ናይ ምውጻእ ድልየቱ ካብ መዓልቲ ናብ መዓልቲ እናወሰኸ ብዝሓየለ መጠን ይውስኽ ከም ዘሎን ኣብታ ንኣስታት 20 ዓመት ዝጸንሓላ ክለቡ ክቕጽል ፍጹም ድልየት ከም ዘይብሉን እዩ ዝግለጽ። ንመሲ ንኸተፈርም ኣብ ቅድሚት ተሰሪዓ ዘላ ማንቸስተር ሲቲ፣ ነቲ ተሰሊዕሉ ዘሎ ኣማኢት ሚልዮናት ፓውንድ ክትከፍሎ እውን ዓቕሚ ከም ዘለዋ ይሕበር። ይኹን እምበር፣ እዛ ብመንገዲ ወዲ 49 ዓመት ስጳንያዊ ኣሰልጣኒ ጓርዲዮላ ትምራሕ ዘላ ሲቲ፣ ክሳብ ሕጂ ጠንቁ ብዘይተፈልጠ መድንጎያት ንመሲ ክትውድኣሉ ከም ዘይከኣለት ዘላ እዩ ዝሕበር። መሲ ሓደ ካብቶም ዝበለጹ ተጻወትቲ ዓለምና እዩ። ኣብ ዝኸደ ኸይዱ እውን ብቕዓቱ ከምቲ ኣብ ባርሳ ዘንጸባረቖ ከንጸባርቕ ዝኽእል ተጻዋታይ እዩ። ይኹን እምበር፣ ናብተን መቐናቕንቲ ሊቨርፑል ዝኾና ክለባት ዓዲ እንግሊዝ ተሰጋጊሩ ክርእዮ ኣይደልን እየ። ዛጊት ሊቨርፑል ምስኡ ትገብሮ ዝነበረት ዝርርባት ስለ ዘቋረጸቶ፣ ናባና ክመጽእ ኢለ ዝስከፈሉ ምኽንያት የብለይን ኢሉ። ንሱ ስዒቡ፣ ክሳብ ሕጂ ኣንጻር መሲ ክልተ ግዜ ኣዝየን በዳህቲ ግጥማት ኣሕሊፈ ኣለኹ። ስለዚ፣ ንዓይ ኣብታ ዘለዋ ክለብ ክቕጽል እየ ዝደልዮ ክብል ሓቢሩ። ብኻልእ ወገን፣ ኣጥቃዓይ ክለብ ባርሴሎና ኣንቶኒ ግሬዝማን ብዛዕባ መሲ ጽቡቕ ዜና ክሰምዕ ከም ዝደሊ ብምሕባር፣ ኣብዚ ዝቕጽል ወቕቲ ናይ ጸወታ ኣብ ጎኒ መሲ ኮይኑ ክጻወት ምሉእ ድልየት ከም ዘለዎ ገሊጹ። እቲ ወዲ 29 ዓመት ፈረንሳዊ ኣስዒቡ፣ ኣብ ዝሓለፈ ዓመተ ውድድር ኣብ ጎኒ መሲ ተሰሊፉ ብጽቡቕ ከም ዝዛዘሞ ጠቒሱ፣ ሕጂ ድማ ኣብ ጎኒ ኣርጀንቲናዊ መሲ ብምዃን ዝድነቕ ናይ ጸወታ ግዜ ከሕልፍ ከም ዝምነ ተዛሪቡ። ከም ወዲ ክለቡ መጠን ብዛዕባ እቲ ተፈጢሩ ዘሎ ጉዳይ ኣፍልጦይ ከዕቢ ወትሩ ምስ ጸዓርኩ እየ። እንተኾነ፣ እቲ ተፈጢሩ ዘሎ ወጥሪ ኣብ መንጎ መሲን ክለብን ስለ ዝኾነ ኣጸጋሚ እዩ ዝበለ ግሬዝማን፣ ተጻወትቲ ባርሳ ብዛዕባ እቲ ኣብ መንጎ መሲን ካብታ ጋንታ ናይ ምውጻእ ድልየቱን ተፈጢሩ ዘሎ ረጽምን ምስሕሓብን ኣፍልጦኦም ድሩት ምዃኑ ኣብሪሁ። ይኹን እምበር፣ ኩሎም ተጻወትቲ መሲ ኣብ ባርሳ ክጸንሕ ከም ዝምነዩ ኣረዲኡ። እቲ ብ2021 ውዕሉ ዘብቅዕ መሲ ኣብታ ክለብ ክጸንሕ ዘለዎም ተስፋ ልዑል ምዃኑ ድማ ኣተንቢሁ። ብኻልእ ወገን፣ ምስ ስጳንያዊት ክለብ ሰቪያ ዝጻወት ወዲ 32 ዓመት ኢቫን ራኪቲች፣ ሊዮነል መሲ ናብታ ክለብ ክመጽእ ከም ዝደልዮ ገሊጹ። ምስ ክለብ ባርሴሎና ን6 ዓመት ዝተጻወተ ክሮኤሽያዊ ራኪቲች፣ መዛረቢ ስፖርት ዓለም ኮይኑ ዘሎ ኮኾብ ተጻዋታይ መሲ ናብ ሰቪያ ክመጽእ ዝደሊ እንተደኣ ኮይኑ፣ ብወገኑ ኣብታ ክለብ ቦታ ከጣጥሓሉ ከም ዝኽእል ሓቢሩ። ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ንሎሚ ዝበልናዮ ዜናታት ስፖርት ኣብዚ ይፍጸም። ስለ ምክትታልኩም ነመስግን።